ኣብ ውሽጢ ሓደ ዓሚቕ ብበረድ ዝተሸፈነ ጫካ ምስ ዓይነ ስውር ብሓጓኣ ትነብር ሓንቲ ንእሽተይ ቆልዓላ ኣብቲ ገዛ ብርሕቐት ዝከታተሎምን ኩሉ ዝደልይዎ ዝቕርበሎምን ገጅፍ ፍጡር ከም ዘሎ ግን ምንም ኣይገመቱን። ነንሕድሕዶም ብዝነበሮም ፍቕሪ ተሳሒቡ ነቲ ካብ ዝውለድ ረኺብዎ ዘይፈልጥ ፍቕሪ ንኽረክብ ይምነ። ግን መልክዖም ፍሉያት ዝኾኑ ፍጡራት ኣብ ዝፍርሑሉ ዓለም እቲ ዝለውህን ዝሐሸን ዝበሃል ሰብ ንባዕሉ ብጣዕሚ ሓደገኛ ነይሩ። እዚ ፍጡር ግን መን እዩ? ካበይ ከ እዩ መፂኡ? ኣብ ናይ ሎሚ መዓልቲ ቅድመ ዋርሒ ዝተሰደደ ፊልምና ክንርኢና ክሳብ መወዳእታ ሰናይ ጸኒሒት። ፊልምና ጅምር ኣብ 1857 ኣብ ሰሜናዊ ዋልታ ኣብ በረድ ዝደረቐት ዓባይ መርከብ እናርአና እዩ። ካፕተን ኣንደርሰን እውን ነቶም ሰራሕተኛታቱ እታ ጀልባ ምንቅስቓስ ተጀመረት ብዝብል ተስፋ እቲ በረድ ምስፋር ንኽጅመሩ ይእዝዞም። ዝተወሰኑ ሰዓታት እናሰርሑ ድሕሪ ምጽናሕ ናይታ ጃልቦኦም ዶክተር ነቲ ካፕተን ይኸዶ እሞ ብርሕቐት ዝሪኦ ሓዊ ከም ዘሎ ይነግሮ። ካፕተን ኣንደርሰን ዝተወሰኑ ሰባት ሒዙ እቲ ጉዳይ ብቐረባ ንምርኣይ ይኸይድ እሞ ኣብቲ በረድ ብዙሕ ደም ፈሲሱ ይረክብ። ኣብቲ ጸልማት ንዝተወሰነ ደቓይቕ እናኣለሹ ድሕሪ ምጽናሕ ቪክቶር ዝተባሃለ ዝተጎድአ ሰብኣይ ይረኽቡ። እቶም ባሕረኛታት ክሕግዝዎ እናሞከሩ እንከለዉ ካብ ርሑቕ ቦታ ዝመጽእ ናይ ዓብዪ እንስሳ ዝመስል መፍርሒ ኣብያት ይሰምዑ። ኩላቶም ተደናጊጾም ኣቐዲሞም ንቪክቶር ናፍታ መርከብ ይሰቕልዎ እሞ መሳርዒኦም ሒዞም ነቲ ዝመጽኦምሎ ነገር ይዳለዩ። ድሕሪ ደቓይቕ ሓደ መፍርሒ ፍጡር እናቐርቦም ይርዩ እሞ እቶም መሳርሒ ሒዞም ተዳልዮም ዝነበሩ ተኹሱ ይኸፍትሉ። ግን እቲ ጥይት ምንም ይጎድኦ ስለ ዘይነበረ እናጐየ ናፍታ መርከብ ይበጽሕ እሞ ነቶም ባሕረኛታት ሓደ ብሓደ ይቐትሎም። ናብ ልዕሊ እታ መርከብ ይስቀል እሞ ንቪክቶር ሃውኒ ንዓኹም ኣይጎድኦኩምን ኢሉ ብዘፍርሕ መንገዲ ይዛረቦም። እቶም ባሕረኛታት ፈቓደኛታት ስለ ዘይነበሩ ግን ደጊሙ ምበኣስ ይጅምር እሞ ሓደ ብሓደ ምንም ከይመሰሉ የውድቖም። ኣንደርሰን ፍልይ ዝበለ መሳርሒ ሒዙ ይመጽእ እሞ ነቲ ፍጡር ተኪሱ ክወቅዖ እንከሎ እቲ ፍጡር ሓይልዎ ካብታ መርከብ ጸዲፉ ይወድቕ። ይኹን ደኣ እምበር ሕጂ እውን ስለ ዘይሞተ ተመሊሱ ናፍታ መርከብ ንኸይስቀሎም ቀልጢፎም እቲ መሳለል ይስሕብዎ። እቲ ፍጡር ብጣዕሚ ተናዲዱ ነይሩ። እንከይተጸበይዎ ልዕሊ መጠን ጠንካራ ስለ ዝነበረ እውን ነታ መርከብ ይደፍኣ እሞ ክትግምጠል ክሳብ እትቐርብ ናብ ሓደ ገጽ ትዘዚ። ኣንደርሰን ብላዕሊ ኮይኑ ደጊሙ ይትኩሰሉ እሞ ሕጂ ግን ናፍቶ እግሩ ዝነበረ በረድ ይዓሊሙ ነይሩ። ከምቲ ዝሓሰቦ እቲ በረድ ይፈርስ እሞ እቲ ፍጡር ከም ደንጎላ ናብቲ ውሽጢ ባሕሪ ብፍጥነት ይጠልቕ። ነገራት ምስ ተረጋግዑ ናይቶም ባሕረኛታት ዶክተር ነቲ ብጣዕሚ ተጎዲኡ ዝነበረ ቪክቶር ይሕክሞ። ቪክቶር ክነቅሕ እንከሎ እቲ ፍጡር ከም ዘይመውትን ተመሊሱ ከም ዝመጽእ ንሱ ከይሞተ ከም ዘይዓርፍን ነጊሩ ንኽጥንቀቑ ይነግሮም። እቲ ፍጡር ባዕሉ ከም ዝሰርሖን እንድሕር ደኣ ተመሊሱ መጺኡ ኣሕሊፉ እቲ ፍጡር ንኽህቦን ንኣንደርሰን ይነግሮ። እቶም ባሕረኛታት ብዚ ዘጋጠሞም ነገራት ብጣዕሚ ተደናጊጾም ስለ ዝነበሩ ንቪክቶር እቲ ታሪክ ንኽነግሮም ይሓትዎ። ቪክቶር ወዲ ሊያፖልድ ዝበሃል ፍሉጥ ናይታ ሃገር ዶክተር እንትኸውን ነዲኡ ንሃፍታ ጥራይ ኢሉ እዩ ተመርዒዋ። ሊያፖል ብዙሕ ገዛ ይቕመጥን ግን ክመጽእ እንከሎ ብጣዕሚ ቁፅፅር ዝፈቲ። ሰበይቱ ንሱን ከይፈቐደላ እውን ክትበልዕ ኣይትኽእልን። ቪክቶር ወለዱ ብዛዕባ ቅርሽን ብዛዕባውን ኩሉ ግዜ ከዓትውዕን ይበኣሱን ስለ ዝነበሩ ብጣዕሚ ይፈርሕ። ድሕሪ እቲ ባእሲ ነታ ትበክዝ ዝነበረት ኣዲኡ የጽናዕንዓ እሞ ኣቦኡ ንኽልቲኦም ብጣዕሚ ከም ዝጸልኦም ይርድኦ። ግን ሊዮፖል ዋላ ይጽላእዮ ደኣ እምበር ብዛዕባ መድሓኒትን መጥባሕትን ኩሉ ዝፈልጦ ነገር ይምህሮ። ክጋግን ከሎ ድማ ብኸቢድ መንገዲ ዝቐጽዖ ነይሩ። ሓደ መዓልቲ ኣዲኡ ንቪክቶር ኣብ ናይ ሕርሲ ኩነታት ብጣዕሚ ትደምም እሞ ሊዮፖል እቲ ሕርሲ ንኽሕግዛ እናጐየ ናብ ሓደ ክፍሊ ሒዝዋ ይኸይድ። እቲ ህፃን ብምሉእ ጥዕና ዋላ ይወለድ ደኣ እምበር ንሳ ግን ብሂወት ኣይተረፈትን። ቪክቶር እቲ ሓንቲ ትንከባኸቦን ትግደሰሉን ዝነበረት ኣዲኡ ስለ ዝሞተት ናይ ዓለም ጽምዋ ይስምዖ። ዓመታት ክሓልፉ እንከለዉ ኣቦኡ ሊዮፖል ምስ ንእሽተይ ወዱ ዊልያም ግዜ ይሕልፍ። ንምሽኪ ናይ ቪክቶር ግን ዝዝክሮ ዋላ ሓደ ሰብ ኣይተረፈን። እዚ ኣጋጣሚ ድማ ንቪክቶር ሓደ ጉዳይ ክጠራጠር ይገብሮ። ኣዲኡ ኣብ ናይታ ሃገር ዝበለጸ ዶክተር ኢድ ከመኢላ ትመውት። ሓደ መዓልቲ እውን ኩሉ ድፍረት ይእክብ እሞ ነቦኡ ኸይዱ ይረኽቦ። ንስኻ እትደልዮ ውላድ ንኽትረክብ ጥራሕ ዲኻ ኣደይ እናሞተት ርኢኻ ኢሉ ድማ ይሓቶ። ሊዮፖል ብዙሕ ኣይተዛረበን። ሓፀር መልሲ ሂቦ ድማ ይኸይድ። ንሞት ዝስዕሮ ዋላ ሓደ ሰብ የለን። ቪክቶር ግን እዚ ቓላት ዘይኣመኖን ሓደ መዓልቲ ንሞት ከም ዝቆጻጸሮን ብዘይፈቓዱ ሰብ ከም ዘይመውትን ድማ ቃል ይኣቲ። እቲ ምሸት ንሱ ኣብ ሕልሙ ሓደ መፍርሒ መልኣኽ ብሓዊ ተኸቢቡ ይርኢ እሞ ካብ ኣቦኡ ዝበለጸ ናይ መጥባሕቲ በዓል ሞያ ከም ዝኸውን ርግጸኛ ይኾን። ናብ ንቡር ሰዓት ክንምለስ እንከለና እቲ ትማሊ ምሸት ጠሊቑ ዝነበረ ፍጡር በቲ በረድ ሰይሩ ናብ ላዕሊ ይወጽእ እሞ ነታ መርከብ ደጊሙ ምእላሽ ይጅመር። በቲ ወገን ኣብቲ መርከብ ቪክቶር ሕጂ እውን ታሪኹ እናቐጸለ እዩ። ድሕሪ ዝተወሰኑ ዓመታት ሊዮፖል እውን ይመውት እሞ ንእሽተይ ወዱ ዊልያም ምስቶም ሃፋቶም ስድርኡ ክነብር እንትስደድ ቪክቶር ግን ናብ ለንደን ዝነበረ ዓብዪ ትምህርቲ ቤት ይኸይድ። እቶም ኣብኡ ዝነበርዎ ዝተወሰኑ ግዜታት ብዛዕባ ናይ ሰብ ሰውነት ፍልጠቱ ንምስፋሕ ጥራሕ እዩ ዝጥቀመሎም ነይሩ።
ኣብ 1855 ቪክቶር ዓብይ ሰብኣይ ኮይኑ ኣብ ሓደ ዩኒቨርሲቲ ንብዙሓት ፈላስፋታት ንሞት ከም ዝሰዓሩና ነገረ ናይ ሓደ ዝሞተ በዓል ድኳን ሬሳ የርእዮም ግን እቲ ኢድ ናይ ካልእ ሰብ እንትኸውን ቪክቶር ባዕሉ ይሰፊዎ ዝኾነ መሳርሒ ነቲ ሬሳ የጣብቕሉ እሞ እናተንቀሳቐሱ ክሪእዎን ከለዉ እቶም ፈላስፋታት ይድንግፁ ሓደ ካብቶም ፕሮፌሰራት እዚ ሬሳ ኤሌክትሪክ ስለ ዘትሓዝከዮ ጥራሕ እዩ ዝንቀሳቐስሉ ኢሉ ይነግሮም ቪክቶር ድማ ነቲ ሬሳ ሓንቲ ኩዕሾ ይድርብየሉ እሞ እቲ ዝንቀሳቐስ ነበረ ሬሳ ምንም ከይተጨነቐ ስለ ዝሓዛ ብሂወት ከም ዘሎ ንምርግጋፅ ይጥቀመሉ ግን እቶም ፈላስፋታት ዝበለፀ ይኹርዩ እዚ ንፈጣሪ ምፍትታን እዩ ኣምላኽ ጥራሕ እዩ ሂወት ዝህብን ዝምንጥልን ኢሎም ድማ ይካትዕዎ ኣብ ከይዲ ክትዒል ለዓል እሞ ሄነሪ ዝተባሃለ ወዲ ተረጋጊዑ ብርሕቐት እናጠመተ ይጸንሕ ቪክተር ኣብቲ ዩኒቨርሲቲ ዝነበሮ ጻንሒት ወዲኡ ክወፅእ እንከሎ ሄነሪ የርክቦ እሞ ሓውካ ዊልያም ድሕሪ ዝተወሰኑ መዓልትታት ክመጽእ ኢሉ መልእኽቲ የቐብሎ ዊልያም ዝመጽሎ ኣብ ቀረባ ግዜ ምስ ዝምርዓያ ሕፅኢቱ ከፋልጦ እዩ እታ ጓል ንሄነሪ እውን ቤተሰቡ እያ ብዛዕባ እቲ ፕሮጀክቱ ምውጋዕ ጅምሩ እንከለዉ ከመይ ነይሩ ኢሉ ይሓቶ እሞ ሄነሪ ብጣዕሚ ይጽቡቕ ነይሩ ግን ስለ ዝተሃንጠኻ ኣድላዪ ሓበሬታ ንዘየድልዮም ሰባት ኢኻ ሂብካ ኣብዛ ከተማ ንተወሰኽቲ 3 መዓልቲ ጽናሕ እሞ ርኢኻዮ ዘይትፈልጥ ነገር ክርእየካ ኢሉ ይነግሮ ድሕሪ 3 መዓልቲ ቪክቶር ኩሉ መጽናዕቲ ሒዙ ናብ ናይ ሄነሪ ቤት መንግስቲ ይመጽእ እሞ ሄነሪ ንቪክቶር ናይ ሰራዊት ሓኪም ከም ዝኾነን ብዙሕ ሬሳ ክርኢ እንከሎ ብዛዕባ ናይ ደቂ ሰባት ሰውነት ፍልይ ዝበለ ነገራት ከም ዝተምሃረ ይረድኦ ከም ናይ ጥበብ ስእሊ ኣብ ጣውላ ዝተቐረጸ ነገር የርኢ እሞ ሰውነትና እዞም ሕዋኣት ቦታታት እዚኦም ኤሌክትሪክ ናይ ምኽዛም ባህሪ ኣለዎ ኢሉ ይነግሮ ሳላ ሄነሪ ዘርእዮ ነገራት እውን ቪክቶር ፕሮጀክቱ ንምምሕያሽን ዝበለጸ ጌርካ ንምስራሕን ጽቡቓት ሓሳባት ይመጽሉ ሄነሪ እውን ንቪክቶር ኩሉ መሳርሒውን ሃፍቱን ከም ዘካፍሎ ነጊሩ ካባኻ ፍልጠት ጥራሕ ዝደሊ ግን መጨረሻ ሓደ ውዕሊ ክሓተካ ይኽእል ኢሉ ንቪክቶር ይነግሮ ቪክቶር ከም ዝሓሰበሉ ይነግሮ እሞ ብዙሕን ከይጸንሐ ሓዊ ዊልያም ይመጽእ ምስ ሕፅኢቱ ኤልሳቤት ምሰላለዮ ብሓደ ድራር ንኸልዑ ይቕረቡ ግን ዊልያም ንቪክቶር ኩሉ ግዜ ትኹረት ደላዪ ከም ዝነበረ ክዛረብ እንከሎ ኤልሳቤት እውን ንቪክቶር ከም ዘይፈተየቶ ግልጽ ይኸውን ናብቲ ንቡር ሰዓት ክንምለስ እንከለና ቪክቶር እናሰዓለ ደም ምጥፋእ ይጅምር እሞ እቲ ሓኪም ዝተወሰኑ መድሓኒታት ይቦ እቲ ማዕጾ ብሓይሊ እናተቋዕቆሐ ድሕሪ ምጽናሕ ይኸፍትዎ እሞ እቶም ባሕረኛታት ሓደ ብርሑቕ ዝመጽእ ነገር ከም ዝረእዩ ነጊሮሞም እንታይ ምዃኑ ንምርኣይ ይወፁ ኣንደርሰን መጺኡ ባይናኩላር ገይሩ ክርኢ እንከሎ ግን ዋላ ሓንቲ ነገር ኣይነበረትን እቶም ባሕረኛታት ብጣዕሚ እዮም ፈሪሖም ነይሮም እቲ ፍጡርን ከይመጾም ቪክቶር ሕሊፎም ንኽዎ ድማ ይማኸሩ ኣንደርሰን ግን ፍቃደኛ ኣይነበረን ኣንደርሰን ናተይ ጋሻ እዩ እንድሕር ደኣ ንኡ ነኺእኹምዎ ድማ ንዓይ ከም ዝነኻእኹምኒ ይቁፀር ኢሉ ኣፈራሪሕዎም ይኸይድ ዘይፈለጦ ነገር ግን እቲ ፍጡር ናይ ብሓቂ ብርሕቐት ይመጽሎ እዩ ጠጠው ኢሉ ድማ እናጠመታ ይጸንሕ ኣንደርሰን ተመሊሱ ናብቲ ቪክቶር ዝነበረሉ ክፍሊ ክኣቱ እንከሎ እውን እቲ ታሪክ ይቕጽል እቲ መሕፈር ድራር ካብ ዝድረሩ ሰሙን ይሓልፍ እሞ ሄነሪ ሰበብ ዘይብሉ በረኻ ዝተሰርሐ ዓብዪ ቤት መንግስቲ ኸሪኦም ሒዝዎም ይኸይድ ቪክቶር ኩሉ ነገር እናርአየ ድሕሪ ምጽናሕ እቲ ቦታ ናብ ዓብዪ ላቦራቶሪ ንምቕያር ዘድልይዎ ነገራት ምዝርዛር ይጅምር ድሕሪዚ ቪክቶር ናብ ቀረባ ናብ ዝነበራ ከተማታት እናኸደ ተሓኒቖም ናይ ዝተቐተሉ ገበነኛታት ሬሳ እናገዝአ ናብ ላቦራቶሪ ይወስድ ሓደ መዓልቲ ኤሊዛቤት ኣብቲ ከተማ ይሪኣ እሞ እናተኸታተላ ምስ ጸንሐ ስዒብዋ ናብ ቤተ ክርስቲያን ይኣቲ ክትናዘዝ ምዃና ምስ ፈለጠ ግን ቀዲምዋ ናብቲ ቀሺ ዝኣትየሉ ቦታ ይኣቲ እሞ ኩሉ ንዛዚኣ ቀሺ መሲሉ ይሰምዖ ግን ኤልሳቤት ቪክቶር ይስዕባ ከም ዝነበረን ናብኡ ከም ዝኣተየን ቀዲማ ስለ ዝፈለጠት ሓው ሕፁያ ሕማቕን ጨካንን ሰብ ምዃኑ ትዛረብ ኣብ ዝቕጽል ምሸት ኣብ ሓደ ምድላው ቪክተር ኤሊዛቤት ሒዛቶ ዝነበረት መጽሓፍ ይምንጥላ እሞ ብዛዕባ ደቀቕቲ ፍጡራትን ህዋሳትን ድሌትን ፍቕርን ከም ዘለዋ ይፈልጥ ኤሊዛቤት እውን ንሳይንስ ዘለዋ ፍቕሪ ርኡ ብጣዕሚ ይፈትያ እሞ ምስኡ ንኽትስዕስዕ ይዕድማ እቶም ዝቕጽሉ ዝተወሰኑ ሰሙናት ቪክተር ነቲ ፕሮጀክት ዘድልይዎ ዝሞቱ ሬሳታትን ዝተወሰኑ መሳርሕታትን እናኣከበ ይቕኒ ኣብ ዕረፍቲ ሰዓቱ ምስ ኤሊዛቤት ብጣዕሚ ጽቡቓት ነዋሕቲ ግዜታት ይሕልፍ ግን ፈተነታቱ ጽቡቕ ኣይከዱን ነይሮም ሄነሪ እውን ንወይኑ ይረኽቦ እሞ ብሰንኪ ሓንቲ ጓል ትኹረትካ ትስርቕ ኣለኻ ካብኣ ርሓቕ እሞ ኣብ ስራሕኻ ትኹረት ግበር ኢሉ ይነግሮ ኣብቲ ሰዓት እሱ ነቲ ፈተነታት ዝኾኖም ሬሳ ዝረኽቡ ዝነበሩ ሓያል ኩናት ይካየድ ስለ ዝነበረ እዩ እቲ ኩናት ጠጠው ተኢሉ ሬሳ ስለ ዘይረኽቡ ድማ እቲ ስራሕ ንምውዳእ ሓደ ሰሙን ከም ዝቐርዮ ሄነሪ ንቪክቶር ይነግሮ ሓደ መዓልቲ ኤሊዛቤት ንቪክቶር ክትሪኦ ናብቲ ላቦራቶሪ ትመጽእ እሞ ከም ዝፈትያን ፍቕሪ ሒዞ ከም ዝጀመረ ነጊሩ ክስዕፍ ኣይፍትን ኤሊዛቤት ግን ንድሕሪት ትስጉም እሞ ኣቐዲማ ንዊልያም ስለ ዝመረፀት ምስኡ ትገብሮ ርክብ ከም ዘይብላን በዓልቲ ሓዳር ምዃና ንኸይርስዕ ነጊራቶ ትኸይድ ሓዲጋቶ ምስ ከደት ቪክቶር ነብሱ ንምርግጋዕ ናብ ሻወር ይኣቱ እሞ ኣብቲ ሰዓት ፈተንኡ ንምንታይ ብተደጋጋሚ ከም ዝሰንፍሎን እንታይ ከም ዝጎደሎን ይርድኦ ናይቲ ባትሪ ርክብ ቦታ ይቕይረሉ እሞ ሞይቱ ዝነበረ ምንቅስቓስ ዝኣበየ ሬሳ ንመጀመርያ ግዜ ይንቀሳቐሶ ድሕሪዚ ቪክቶርና ሄነሪ ኮይኖም ናብ ዓውደ ኪናት ይኸዱ እሞ ክንዲ ዝተኽኣሎም ኣብ ጽቡቕ ኩነታት ዘለዉ ሬሳታት ክወስዱ ይሞክሩ እቶም ዝቕጽሉ መዓልታት ቪክቶር ካብ ሕድሕድ ሬሳ ዝበለጸ ክፋል ሰውነት ተጠቒሙ ሓደ ሙሉእ ሰውነት ዘለዎ ዝንቀሳቐስ ሰብ ንምፍጣር እናሰፈየን እናለገበን ይጸንሕ
ሄነሪ እውን ሓደ ግዜ እናመፀ ነቲ ከይድ ብፎቶ ክስንዶ ይሞክር። ሓደ ምሸት እናሰርሐ እንከሎ ቪክተር ሓያል ማይ ይመጽእ ከም ዘሎ ይፈልጥ እሞ እቲ ሰፊዩ ዳልይዎ ዝነበረ ሰብኣይ ብመብረቕ ተወቂዑ ንኸትስእ የዳልዮ። ንሄነሪ ክእልሾ እናጎየ ከይድ እንከሎ እውን ኣብ ድሕሪ ሓንቲ ምስታት ተሓዊኡ ይረኽቦ። ኣብ ርእሱ ዋላ ሓንቲ ጨጉሪ ስለ ዘይነበረቶ እውን ካንሰር ከም ዝሓዞን ኣብ ቀረባ ግዜ ክመውት ምዃኑ ንኸይፍለጥ ዊግ ይኽደን ከም ዝነበረን ይርድኦ። ኣብ ሰዓት እዚ እውን እቲ መጀመርያ ክሓተከ ኢልዎ ዝነበረ ውዕሊ እንታይ ምዃኑ ይረድኦ። ቪክተር እቲ ፍጡር ሰሪሑ ምስ ወድኦ ናይ ሄነሪ ሓንጎል ናብ ውሽጢ ንኸእትዮ እሞ እንከይሞተ ደጊሙ ንምንባር እዩ ነይሩ ዕላምኡ። ቪክተር ግን ፈቓደኛ እንከይኮነ እቲ መፂኡ ዝነበረ ሓያል ማይ ንኸየምልጦ እናጎየ ናብቲ ላቦራቶሪ ይምለስ። ናብ ልዕሊ እቲ ገዛ ደይኡ በርቂ ስሒቡ ናብቲ ፍጡር ዘሕልፈሉ መሳርሒ ይገጥም። ተመሊሱ ክወርድ እንከሎ ሄነሪ ይመጽእ እሞ ብተደጋጋሚ ሓሳቡ ንኽቕይር እናለመነ ይጽንሕ። ኩሉ ዝነበሮ ሃፍትን ሓፍቶ ኤሊዛቤት ንኽምርዓያን ከቕርበሉ ዋላ ተሞከረ ቪክተር ፈቓደኛ ኣይነበረን። እቲ ካንሰር ሙሉእ ሰውነት ካበላሽዎ እዩ። ሓንጎልካ እውን ዋጋ የብሉን። ዝኹሉ ጽዕረ ዝስራሕኮ ፕሮጀክት ንዓኻ ኢለ የባላሽዮን ይብሎ እሞ ሄነሪ ተናዲዱ እታ ኣብኡ ዝነበረት ሓጭን ኣልዒሉ ፈቓደኛ ተዘይኮንካ ክድርያ የናበለ እናፈራርሖ ይጸንሕ። ቪክተር እናተባኣሰ እታ ንብረት ክምልስ ኣይሞክር። ግን ኣብ መንጎ ዕግርግር እታ ዝደልያ ንብረትን ሄነርን ብሓደ ናብቲ ጉድጓድ ይጸድፉ። ቪክተር እናጎየን ታሕቲ ይወርድ እሞ ሄነሪ ከም ዝሞተ ድሕሪ ምርግጋጽ እታ ንብረት ሒዙ ንላዕሊ ብምምላስ ናብቲ ዓባይ ማሽን ይገጥማ። ግን ኣጋጣሚ ኮይኑ እቲ ማሽን ዝተወሰኑ ብልሽታት ስለ ዝነበርዎ ንኸዕርዮም ቀልጢፉ ክሰርሕ ነይርዎ። እቲ በርቂ ነቲ ሓጭን ኣብ መጠረሻ ክወቅዓ እንከሎ በቲ ላቦራቶሪ ሙሉእ ሓሊፉ ናብቲ ፍጡር ይሓልፍ። ኣብ መጠረሻ እቲ ንብረት ካብቲ ፍጡር የልዕሎ እሞ ናይ ልቡ ህርምታ ክሰምዕ ይሞክር። ግን ምንም ኣይነበረን። እዚ ኩሉ ጻዕሪ ኮንቱ ኮይኑ ብምትራፉ ልዕሊ መጠን ሓሪቑ ሓዚኑ ናብ ዓራቱ ክዕርፍ ይኸይድ። ክድቅስ ከሎ ድማ እቲ ኩሉ ግዜ ዝሪኦ መልኣኽ ይርኢ። ኣብ ዝቕጽል መዓልቲ ቪክተር ናይ ኣዲኡ ጻውዒት ድምፂ እናሰምዐ ይትስእ። ክትስእ እንከሎ እውን እቲ ትማሊ ምሸት ዝሰርሖ ፍጡር ኣብ ቅድሚኡ ጠጠው ኢሉ ይሪኦ እሞ ብጣዕሚ ይድንግጽ። ቪክተር እናተጠንቀቐ ይቐርቦ እሞ እቲ ፍጡር ዝፈልጦ ነገር ስለ ዘይነበሮ ኩሉ ቪክተር ዝገበሮ እናገበረ ይጸንሕ። ግን ቪክተር እቲ መጋረጃ ከፍቶ እንከሎ ንፀሓይ ብጣዕሚ ይስፈርሓ። ቪክተር ፀሓይ ምንም ከም ዘይትብሎ ምስ ኣምሃሮ ናይ ልቢ ትርቱኡ ቅድሚ ምስምዑ ሽሙ መን ምዃኑ ይነግሮ። ድሕሪዚ ኣብ ትሕቲ ቤት መንግስቲ ናብ ዝነበረ ቢቶ ይወስዶ እሞ ሰብ ንኸይሪኦ ብሸንሸለት ገይሩ ይኣስሮ። ሰሙናት ክሓልፉ እንከለዉ እቲ ፍጡር ዝበለጸ ጠንካራን ብርቱዕን ይኸውን። ግን ክሳብ ሕጂ ምዝራብ ኣይከኣለን። ንዚ ፍጡር ከም ህፃን ይንከባኸቦ ስለ ዝነበረ ቪክተር ንኽደቅስ እኳ ዕረፍቲ ኣይረኸበን። እቲ ፍጡር ክነኽኦ ክምክሩ እንከሎ ድማ ልዕሊ መጠን ይዝናደድ። ሓደ መዓልቲ እዚ ፍጡር ላማ የልዕል እሞ እንከይፈለጠ ንባዕሉ ይጎድእ። ቪክተር ተደናጊጹ ንኽሰፍየሉ እናጎየ ክመጽእ እንከሎ እታ ቆጽሊ ባዕላ ንባዕላ ሓውያ ትጸንሖ። እዚ ክእለቱ እዚ ድማ ብጣዕሚ ይደንግጽ። ቪክተር ክናደድን ክጻረፍን እንከሎ ናብ ሓደ ፀጋዕ ኸይዱ ይዝጭበጥ። ካብ ሄነሪ ደብዳቤ ካብ ዝስደደሎም ተጨኒቖምሉ ድሓንቲ ኮይኑ ንምርኣይ ዊልያምና ኤልሳቤት ናብቲ በረኻ ዝተሰርሐ ቤት መንግስቲ ይመጹ። ቪክተር ሄነሪ ንዕረፍቱ ናብ ካሊእ ዓዲ ከም ዝኸደን ከም ዝምለስን ነጊሩ ንዊልያም እናጎተተ ናብ ላቦራቶሪ ይወስዶ። ቤና ተሪፋ ዝነበረት ኤሊዛቤት ዝኾኑ ድምፅታት ካብቲ ትሕቲ ቤት መንግስቲ ትሰምዕ እሞ እናሰዓወቶም ትኸይድ። እቲ ፍጡር ክትሪኦ ከላ ብጣዕሚ ትግረም፣ ግን ከዓ ኣይደንገጸትን። ቀረብ ኢላ ኢዱ ትሕዞ እሞ መን ከም ዝጎድኦ ትሓቶ። እዚ ፍጡር ቪክተር ኣሲሩ ዘሳቀዮ ሰብኣይ ስለ ዝመሰላ እናጎየት ከይዳ ንምንታይ ከምኡ ከም ዝገበረ ትሓቶ። ቪክተር ንዞም ክልተ ፍቁራት ሒዞም ናብቲ ቢንቶ ይኸይድ እሞ ባዕሉ ከም ዝሰርሖን ሓደ ሰብ ከም ዘይኮነን ካብ ዝተፈላለዩ ሬሳታት ከም ዝሰፋፈዩን ይነግሮም። እቲ ፍጡር ናይ ኤሊዛቤት ወዲቑ ዝነበረ ግላፍ እናቐበላ እንከሎ ዊልያም ፍልጠት እኒኦ ድዩ በሊሕ ድዩታ ኢሉ ንቪክተር ይሕቶ። ቪክተር እንከይመለሰ ሱቕ ክብል እንከሎ እውን ቪክተር እታ ክፋል ንሳ ከም ዘይሓስበላን እታ መልሲ ከም ዘይፈልጣን ዊልያም ይርድኦ። እዚ ፍጡር ይትንፍስን ይዛረብን ዋላ ይኹን ደኣ እምበር መንፈስ ኣለዎ ድዩ የብሉን ምንም ኣይፈልጡን። ምክንያቱ ካብ ናይ ዝሞቱ ሰባት ሬሳ እዩ ተጠዋዊቑ ተሰሪሑ። እቲ ፍጡር ቆጽለማ የቕሚጡ እናተንሳፈፉ እናርአዮም እናተዘናግዑ እንከሎ ኤሊዛቤት ትመጾ። ቆጽሊ ይህባ እሞ ኤሊዛቤት ሹማ ነጊራ ከመይ ገይሩ ክዛረብ ከም ዘለዎ ክተላምዶ ትሞክር። ጎረርኣ ሒዙ ንኸንቀሳቐሱ ዋላ ትሕተቶ ምንም ለውጢ ኣይነበሮን። ሓሪጋቶም ስከደት ግን ንመጀመርያ ግዜ ኤሊዛቤት ኢሉ ምዝራብ ይኽእል። ናብ ክፍላና ተመለሰትን ከላ ንቪክተር ትረኽቦ እሞ ንዝፍጡር እዚ ክተዛርቡ ምሙካርኪ ዓብዪ ጌጋ እዩ። ምንም ምሕሳብ ኣይኽእልን። ሓንጎሉ ብትኽክል ገይረ ገጦም ኩሉን ኢሉ ይነግራ። ኤልሳቤት ግን ኣብ ዓይነቱ ፍጡር ዝነብር ሰብኣይ ከም ዝረኣየትን ንሱ ድማ ናይ ኣምላኽ ስራሕ ክሰርሕ ብምሙካሩ ዓሻ ምዃኑን ትነግሮ። ተናዲዱ ዝነበረ ቪክተር ናብቲ ታሕተዋይ ክፍሊ ኣትዩ ነቲ ፍጡር ጠጠው ንኽብል የገድዶ። ምስማዕ ከኣብዮ እንከሎ ብዕንጨይቲ ገይሩ ገጹ ይወቕዖ። ከም ተቦኡ ከምህሮ እንከሎ ገይሩ ዝቆፅዖ ዝነበረ ገይሩ ከም ዘወቕዕሎ ይርድኦ። እቲ መቕፃዕቲ እናተደጋገመን እናገደደን ክኸይድ እንከሎ ግን እቲ ፍጡር ይናደድ እሞ ነቲ ተሪር ሓጭን ብኢዱ ዓፂፉ ይድርዮ። ቪክተር ሓዲግዎ ክሳብ ዝኸይድ ድማ ብተደጋጋሚ ሽሙ ይጽዋዕ። ናይ ምዝራብን ናይ ምሕሳብን ናይ ምንዳድን ክእለት ከም ዘለዎ ድማ ይርዮ። ኣብ ዝቕፅል ንግሆ ቪክተር ንዊልያም ይረኽቦ እሞ እቲ ፍጡር ተጋጊኡ ሰሪሕዮ ልዕሊ መጠን ሓደገኛ ኢሉ ይነግሮ።
نحن الرئيس نخرقون يوصدمو اتفطر يقتلوا ويلو حسي ينقرو اتبيت منغستي حدا جنيا مخانو مسأمنو نإليزابيت حزوان خيدي كبر كلمة مخادمون ويليام اتفطر ننوح جزاقت أنحدي لي حتو فيكتورون بزحيت أنحن أقرا جزاهم زموت غير إساري حيلي نقرو دحرز فيكتور نتلابراتور ملؤ ندادي نزحلو أتمساسال ساعات إليزابيت حماق سمعتي سمع سلزنوره نتاقار الدحري تمليسان غتكت تحدد أما الرشا فيكتور نتفطر حساو نغيرو حدا نجر نخيلي حتمو نا فيكتور نا إليزابيت شمت راح يزرقاق منيرو نسكندات فيكتور بتعمي تدانيق نيرو جن أخل مخنيات سلزي نغره التفطر تحت واي دوري شنشلة تأثير نكلو حاوك أتسيلو ويواتس كواتس نكلو التفطر أوش تغوين شو من ناس أوعي سمع جن دحري تيتا ملسن نات ترها تسانيحو أما الرشا حساو غيرو كرحنا ناقو يخملسن كلو جن اتجازاي فنجرمو ندحري تينترو اتبيت منغستي ملؤ تفنجرو سلز فرسون إليزابيت كتمتسن كلا دون غاز نورت مسيلوا اتفطر بيوت كم ستعرفن كيف لا تتخيل أفتت خكلانيا ساعات كنمتسن كلنا أندرسن أو دقا زغونا أويات يسمع مو اتمعت أخفتن كلو اتفطر تطويلو يتنحو اتفطر نا أندرسن قتلنا تدالي نيرو فيكتور جن عاول تطويو بلومو أو كندو نعيوسد نعوم جن قدوفو ميلي نقرو أندرسن نخلتنا قتلنا يلون تفطر كحاتون كلوغن نمنتاي كمزيلكا كم حما قصد رئيني ناتي تاريخكو جنا يسمع خانيلو بوغنو اتو تاريخ كما يمثل كم زنوره مزنتاي جمر اتبارعيك أتصللو زنوره ساعات اتو فطور تدناقيتو اتشنشلت بتيسو بترواغيرو نفط بحراتيو اتبيت منغستي ملو تفنجيرو خك أتصلن كلوون ووتيو نيرو دحرس توسون ساعتات اتو فطور غنغن بحري تسمو اناتن قساقسه نفط چاكي أتي أو فيكتور ناتا تقملهم تصنيحو زدرويهم بزحات ريساتاتن كداونتن يركبمو جاكيت تخدينو قعزو يقتل كافت لابراتوري وصي سلا زيفلت عالم كم مخانا يفلت حاجه كرئن كلو دما بتحميد النقمو ستوسنه كلتنعو يو نوعلون ملاعي جمر هندد كنت تتوكس نتا عغازن رؤسي وقمو نمبريت وريق يموت اتفطر نو حدا قص قلص كبلن كلو كلتا مسارح يزوم زنور هادن تيريو نسومون نعو بمرأي بتعم دنجيصوم سلا زنورو توكسهم قتلو يمكرو جنت آيتي يرميهم بر أي قتلو نيرو انتاي كم زفتر لون كي تردؤون كاوم نخرحق أفتج أكام قويا يجمر نستوسن رحقتنا هذا مدحر مصنح حدا غزا يركبمو أفت دحا سريح با أوشتي نتناناتو نار إيدك أسيوس دومو أزغط لغوتهم هاد انت نغزا تمليسوم نسدروهم مستزاقاتهم نغرنا نغروهم سمعي تسد كلتا أبالات السدرا حدا عبي أرقيت عورة سوائين حانتن اشتي يقول عنيو اتفوتر أفت غزا بزنور نقعتنا تنكساسة كل زغورو نار إيه كل زولو يسمع حدا جيزون سعيوهم نافت دقي وتصق نوحد حدهم زنورهم فقرن من كوخوان دما بطعم يدنقو اتعوي سوأي نتان إشي يقول عم من باوي لامداس لزنورة اتفوتر تحاوي أنا تخطاتله نسوون مزراون من باون يخيل كل جيزة أول تاس درايت قوني من ناس لزنورون نسوم كيرئيوه بزحنا قري قورولهم زناديل عنجيتي إكولهم فريسو زنور حد رومون يستغللهم اتعور سوأي إزوز قورلو نايج أكا صبوقات منفساتهم صبوقنا قرن ما هنقود فولو من لنا يلوم مقوي حد قمو اتفوتر ناوسا ديولع حدا معلتي بزحت توخلو موتيوم نتنواقع والعوان اتم هادن توتيوم إنا قتلوهم يرئمو كل حماق تقوار كاتسل أخم زي ماتي يفلت حدا جيزة سوات منتهم تراي قتلو يخول يوم حدا معلتي كرمتي حيل سلزنارة توم سدرايت نتعور سو أحد قوم يخدو دحرزي اتفطرنا وشتي آتمو اتعور سو آيون من قدنيا مسيلوه تحقش يقبلو اتفطر كيف لا تحنت ترمز كسبرن كلو نخقت كتلز تتصبيه بتعم يفرح قنوت سو آي من ما يولون زنوارح بميستر زحقزوم زنوره سوأي نسو مخانو سلز فلت أون بتعم يمسكنو أول سدرو مخانو نجيرو مسو نخقمت إنقرمو نمجمرا جيزي حقفو نتوم زغطسلو ستوسونو معلتات اتفطرن إزعور سوأين بحدا جيزاتاتهم يحلفو اتفطرون بزحات استفلاليو متحفت خنب عدل يركمو بزعوا علم بزح نجر يفلت أفتقم بحر قد ممتسو انت هيوتكم زنورون من النوتون من ما يذكرن جن فيكتور تفلك قالن نحدا سوأي ملكعن نو رؤس كل جيزي إزملالوسو اتسوأي أو حلم خاطريهم زلخا مسلتات تختيل كخيديو لومو أفتز غطس المعلتي أفتز فرسنا يقدم بيت منغستي خيد أمون قد زوري أزنورة نورت ناي فيكتور دفترن ناي نرفوتون يرقمو كل نجر يذكر أحنت دبدابي ناي فيكتور ملوء شمن أو كتما زنورو ناي قزو دراشان يرقمو كسعوهم زلو يفلد نافت قزاخ ملسن كلوغن اتم تقولو نوشتاتيهم يصنحوو نوغي يخيدمو كل عوخ مكرون كلو كتكيت ومئاتي اتم كالو اتخالو سلز فرحو حدي قومو يهدمو دحرزي نتاعين سور سأي اللي شمو ولا بيوتي صنح بتعميتو قديو نتساقي سو كم زي كونن زفرح فطور مخانون كم زفلت اينو قرومو نونو نسخا سدرائخا ودي اخايلو ويموت أفتا ساعات نسا اتم هادن تيمو لسمو حقازن كهدنون كلو قد يموم زنورو فطور مخانو يردو
ኣብቲ ቦታ ኣሰርቶም ተኻሉ ስለ ዘይነበረውን ኣቦኦም ዝቐተሎ ንሱ ስለ ዝመሰሎም ብተደጋጋሚ ይተኩስሉ። ግን ክንዲ ዝተጎድአ ተጎዲኡ ፈጺሙ ስለ ዘይመውት ፈሪሖም ድሕሪ ይብሎም ይርእይዎ። ሰንደልደል እናበለ ደገ ይወጽእ እሞ እናተኮሱ እናሰዓቦ ይጸንሑ። ኣብ መጨረሻ እውን ንእስሒቱ ይወድቕ። እቶም ሃደንቲ ዝሞተ መሲልዎም ሓዲጎሞ ይኸዱ። ድሕሪ ዝተወሰኑ ሰዓታት ክትስእ እንከሎ ኩሎም ቆስልታት ሓውዮም ስለ ዝነበሩ ከም ዘይመውት ይፈልጥ። ስለዚ ዘለኣለማዊ ህይወቱ ምስኡ እትሕልፍ ኣፍቃሪ ስለ ተድልዮ ንቪክተር ኣሊሹ ከምቲ ንዑ ዝሰርሖ ስርሐለይ ኩሉ ይሓስብ። በቲ ወገን ቪክቶር ሕጂ እውን ኣብ ሕልሙ ነቲ መፍርሒ መልኣኽ ምርኣይ ኣይቋረፀን። ኣብ ናይ ዊልያም መርዓ ናብ ኤሊዛቤት ይኸይድ እሞ ሰናይ ክምነየላ ይሙክር። ኤሊዛቤት ግን ንዕኡ ምርኣይ ብጣዕሚ የናድዳ ስለ ዝነበረ ገጹ ፀፊዓ ንክወፅእ ትነግሮ። ኣብ ሰዓት እዚ ኢና ንፈልጥ እቲ ፍጡር ሓደ መዓልቲ ዝሃባ ቆፅሊ ክሳብ ሕጂ ሒዛታ ከም ዘላ። ቪክቶር ተናዲዱ ናብ ክፍሉ ይምለስ እሞ እቲ መስኮት ተኸፊቱ ከም ዘሎ ይርኢ። ንድሕሪት ግምጠል እንከሎ እቲ ፍጡር ካብ ጸልማት ይወጽእ እሞ ከማይ ዝበለት ካልአይቲ ስርሐለይ ኢሉ ይሓቶ። ቪክቶር ግን ቀዳማይ ጌግኡ ንኸይደግም ፈቃደኛ ኣይነበረን። እቲ ፍጡር ድማ ተናዲዱ ካብ ሓደ ናብ ሓደ እናደርበየ ኣብቲ ገዛ ዝነበሩ ፈርኒቸራት ይሰብረሉ። ኤሊዛቤት እቲ ድምፂ ሰሚዓ እናብ ጎይትናው ናይ ቪክቶር ክፍሊ ትመጽእ እሞ ነቲ ፍጡር ደጊማ ክትሪኦ እንከላ ብጣዕሚ ስምዒታዊ ትኸውን። ቪክቶር ትኩረቶም ተሰሪቖም እንከለዉ ሽጉጡ ስሒቡ ነቲ ፍጡር ተኪሱ ከውቅዖ ይሙክር። ግን ኣብ ከይዲ ነቲ ፍጡር ክትከላኸለሉ ትሙክር ዝነበረት ኤሊዛቤት በታ ጥይት ትውቃዕ። እቲ ናይ ጥይት ድምፂ ንዊልያምን ብዙሓት ኣጋይሽን ናብቲ ክፍሊ የምጽእ። ቪክቶር ድማ ንነብሱ ንክላኸል ንኤሊዛቤት እቲ ፍጡር ከም ዝቐተላ እናተዛረበ ካብቲ ክፍሊ ከም ዝሃድም ይገብሮ። እቶም ሰባት ተናዲዶም እቲ ፍጡር ከጥቅዕዎ እንከለዉ ብቐሊሉ ናብ ዝተፈላለየ ቦታ እናደረበ የጎድኦም። ኣብ መጨረሻ ኤሊዛቤት ንኽማልኣ ትነግሮ እሞ ኣልዒሉ ሒዝዋ ካብቲ ክፍሊ ይወፅእ። ናብቲ ዋና ክፍሊ ከኣት እንከሎ ናብቲ መርዓ ተዓዲሞም ዝመፁ ኣጋይሽ ክሪእዎ እንከለዉ ብጣዕሚ ይድንግፁ። በቲ ወገን ቪክቶር ሓዊ ዊልያም ድሓንቲ ኮይኑ ክርኢ ይኸይድ እሞ ንስኻ ኢኻ እቲ ትኽክለኛ ክፉእ ፍጥረት እዚ ኩሉ ዘምፅኻ ንስኻ ኢኻ ኢልዎ ይመውት። እቲ ፍጡር ንኤሊዛቤት ሒዝዋ ናብ ሓደ በዓቲ ይኸይድ እሞ ኣብ መሬት ምስ ኣቕመጣ ኣብ ትኽክለኛ ዓለም ቦታ ይረኸብኩን ምሳኻ እዩ ነይሩ ቦታ ኢላ ትዛረቦ። ግን ድሕሪ ሰከንዳት ስለ ዝሞተት እቲ ፍጡር ብጣዕሚ ይናደድ። ድሕሪዚ ቪክቶር ናብቲ በዓቲ ይመጽእ እሞ ብድሕሪት ክመፅኦ እንከሎ እቲ ፍጡር ኣፍንጭኡ ሰይሩ ናብቲ መንደቕ ይጸጉዖ። ከምታ ዝፈጠርካኒ ቅተለኒ ኢሉ እናተዛረቦ ድሕሪ ምጽናሕ ካብቲ በዓቲ ይወፅእ እሞ ቪክቶር እውን ሓንከስ እናበለ ይስዕቦ። ቪክቶር ሕንኡ ንምፍዳይ ሓያል ድሌት ስለ ዝነበሮ እናሰዓቦ ናብ ሰሜናዊ ዋልታ ይበጽሕ። ዝተወሰነ ምግብን ዳይናማይትን ገዚኡ ኣብቲ በረድ እናዕረፈ እንከሎ እቲ ፍጡር ይመጽእ እሞ ናብ ውሽጢ ከኣቲ ክሙክር እንከሎ ቪክቶር ተኪሱ ኢዱ ይወቕዖ። እቲ ፍጡር ብድሕሪት መፅኦ ዘንጊዑ ጎቲቱ የውፅኦ እሞ ኣብ ከይዲ ኣብኡ ዝነበረት ፋኑስ ወዲቓ ንትዳስ ተቃጽሎ። እቲ ፍጡር ነታ ጥዒቲ ናይ ቪክቶር እግሪ ዝሰበራ ብኻራ ክወግኦ ክሙክር እንከሎ ኢዱ እውን ደጊሙ ይሰብረሉ። ንቪክቶር ብናይ ባዕሉ ኻራ ማእገሩ ይወግኦ እሞ ኣብ ቦርሱ እንታይ ከም ዘሎ ንምርኣይ ይወስድ። እቲ ፍጡር ነቲ ዳይናማይት ክረኽቦ እንከሎ ብዝኳ ክመውት ይኸውን እየ ኢሉ ንኽውልዖ ይውስን። ስለዚ ኣብዮ ንቪክቶር ብሓይሉ ንኽውልዖ ይነግሮ እሞ ንኸሃድም ይፈቕደሉ። ግን ሰንኪቲ ጉድኣቱ ቪክቶር ብዙሕ ኣይከደን። እቲ ዳይናማይት ክትኮስ እንከሎ ብጣዕሚ ሓያል ስለ ዝነበረ ድማ እቲ ንፋስ ንቪክቶር ናብ ርሑቕ የንጥሮ። ግን እቲ ዳይናማይት ሕጂ እውን ነቲ ፍጡር ምንም ኣይቀተሉን። ኣብ ሰዓት እዚ ድማ እዩ ካፕተን ኣንደርሰን ምስቶም ካልኦት ባሕረኛታት ዝረኸቦም። ኣብ ትኽክለኛ ሰዓት ክንመጽእ ከለና ቪክቶር ነቲ ፍጡር ኢዱ ሒዞ እሞ ዝወደይ ኢሉ ምስ ፀውዖ ይቅርታ ሓቲቱ ህይወቱ ንኽቕጽል ኢሉ ምኖ። እቲ ፍጡር እውን ኣቦ ኢሉ እናፀውዖ ግንባሩ ስዒሙ ይቕረ ኢለካ ኣለኹ ክብሎ እንከሎ ቪክቶር ይመውት። ኣብ ዝቕጽል ንግሆ እቶም ባሕረኛታት ካብ መንገዱ እናተኣልዩ ነቲ ፍጡር ርሒቑ ንክኸይድ ይፈቕድሉ። ከም ምስጋና እውን ነታ መርከብ ካብቲ ተቐርቂራሉ ዝነበረት ዓብዪ በረድ ደፊኡ የውፃ። እታ መርከብ ነፃ ኮይና ካብቲ ቦታ ርሕቐ ክትከይድ እንከላ ድማ እቲ ሸፊንዎ ዝነበረ ጨርቂ ቀሊዑ ከምቲ ቪክተር ሓደ ግዜ ዘምሃሮ ናይ ፀሓይ ብርሃን እናስተማቐረ እናረኣናዮ ፊልሚ ናይ ውዳእ። ኣብዚ ፊልሚ ብዝተወሰነ መልክዑ ዋላ ይኹን ዳኣ እምበር ትርጉም፣ ህይወት፣ ዓመፅ፣ ሰላምን ፍቕርን የምህረና እዩ። ካብ 10 ድማ 6 ወይ ክሓልፍ ክንደይ ከም እትብዎ ኣብ ኮመንት ጸሓፉለይ። ደጊምና ክሳብ ንራኸብ ሰናይ ጻንሒት።